ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ተኺት ፈለማ ከመይ ኣለኻ? ሙሴ ከመይ ቀኒኻ? ጽቡቕ። እሞ እስከ እታ ዓመት ኣብ ክልተ እስከ ክንመቕላ እሞ፣ ቀዳማይ ፍርቂ ካብ ወርሒ 1 ክሳብ ወርሒ 6፣ እቲ ካልኣይ ከኣ ካብኡ ዘሎ እቲ ናይ መወዳእታ። እቲ መጀመርያ መዘኻኸሪ ኮናስ እንታይ እየን ብደረጃ ሃገር ወይ ብደረጃ ሃገራዊ ፌደሬሽን ተኻየዳ ውድድራት? ጽቡቕ ሙሴ፣ ሃገራዊ ፌደሬሽን ብሽክለታ ኤርትራ ኣብ ውሽጢ ሃገር ዝካየድን ኣብ ናይ ደገ ዝካየድን ውድድር ንክልቲኡ እዩ ዘጣምር። በቲ ኣብ ውሽጢ ሃገር ዝተኻየደ ውድድር እንተ ደኣ ርኢና፣ ሃገራዊ ውድድራትና ካብ ባጽዕ ክሳብ ባረንቱ ዝዝርጋሕ መደባት እዩ ሎሚ ዓመት ተኻይዱ። ኣብዚ ሃገራዊ ውድድር፣ ካብ ዕለት 1 ክሳብ ዕለት 2 ናይ ወርሒ 2፣ 2025 ኣብ ዞባ ሰሜናዊ ቀይሕ ባሕሪ ንሳልሳይ ግዜኡ ዝተወደበ ሃገራዊ ውድድር እዩ ተኻይዱ። ኣብ ዝተሳተፉ ውድድር ከኣ ብክልቲኡ ጾታ ጁኒየር እዮም ነይሮም። ጁኒየር ክንብል ከለና ዕድመ 17ን 18ን እዮም ተሳቲፎሞ። እቲ ካልኣይ ብሃገር ደረጃ ዝካየድ እቲ ዝዓበየ ውድድር ብUCI ዝፍለጥ ቻምፒዮን ኤርትራ እዩ። እዚ ከኣ ኣብ ዞባ ዓንሰባን ዞባ ደቡብን ዞባ ማእከልን እዩ ተኻይዱ። ኣብ ዞባ ዓንሰባ ጁኒየር ደቂ ተባዕትዮ ተኻይዱ፣ ኣብ ዞባ ደቡብ ከኣ ብጁኒየር ዓበይትን ትሕቲ 23 ደቂ ኣንስትዮ፣ ኣብ ዞባ ማእከል ከኣ ብዓበይትን ትሕቲ 23 ዓመትን ደቂ ተባዕትዮ እዩ ተኻይዱ። ቀጺሉ ኣብ ነሓሰ ዕለት 30 ክሳብ 31 ከኣ ኣብ ጋሽ ባርካ ሃገራዊ ውድድር ማውንቴን ባይክ ተኣንጊዱ። እዚ ከኣ ሰለስቲኡ ብዓወት ተዛዚሙ። እቲ ሃገራዊ ውድድር ናይ ዩዝ ተሰሪዑ ዝነበረ ግን ኩለን ዞባታት ምልኣት ስለ ዘይነበረን ናብ ዝመጽእ ዓመት ክሰጋገር ክኢሉ። ብሃገራዊ ፌደሬሽን ተሰሪዑ ዝነበረ ናይ ውሽጢ ሃገር ውድድር እዚ ዝተኸታተልናዮ ዝመስል ነይሩ። እቲ መጀመርያ ዓመት ክጅምር ከሎ ዝረኣናዮ ካላንደርኩም ወይ መደብ ጸወታኹም ገለ ውድድራት ኣይተኻየዱን መስለኒ። ከም ክራይቴሪየም ሓሲብኩም ነይርኩም። እሱ ናይ ዩዝ ከኣ ሓሲብና ነይርና። ናይ ዩዝ ግን ከም ምልኣት የብሉን ኢልካ እቲ ክራይቴሪየም ተሓሲቡ ነበረ፣ ስለምንታይ ኣይተኻየደ? ጽቡቕ። ኩሉ ግዜ ሃገራዊ ፌደሬሽን ብሽክለታ ኤርትራ ንሽዱሽቲኤን ዞባታት ስለ ዘማእክል፣ ንሓንቲ ምሉእ ቁጽሪ ዘለዋ ዞባ ሓንቲ ወይ ክልተ ከማእክል ኣይክእልን እዩ። ሃገራዊ ክሳብ ዝኾነ ልዕሊ ሰለስተ ኣርባዕተ ካብተን ሽዱሽተ ዞባ ክሳተፍኦ ኣለወን። እዚ ካላንደር ዓመታዊ ኣብ ቅድሚ ምጅማሩ እቲ ዓመት ከምዚ ሕጂ ዘለናዮ ቅድሚ ሓደ ወርሒ ኣብ ኩሉ ተዘርጊሑ እዩ። ስለዚ ኣቐዲምና ኢና እቲ ካላንደር ንዝርግሖ። በቲ ዝተባህሎ ዕለት ክካየድ እንተ ደኣ ኮይኑ፣ ህላውነተን ከረጋግጽ ኣለወን። ምድላዋት ኩሉ ክግበር ኣለዎ። ዝሳተፍኦ ተኾይነን ዝሳተፍኦ። ስለዚ፣ ዝበዝሓ ዞባውያን ዓቕሚ የብልናን፣ ናይ ተጻወትቲ ከምኡ ዓይነት የብልናን ስለ ዝብላ፣ ኣብ ዞባ ማእከል እንተ ደኣ ኮይኑ ግን ንዞባ ውድድር እዩ ክኸውን፣ ሃገራዊ ክኸውን እዩ፣ ነቋርጾ ማለት እዩ። ኣብ ዞባ ማእከል እኹል ዝኾነ ተጻወትቲ ኣለዉ። እዚ እቲ ዕንቅፋት ዝኸውን። ኩሉ ግዜ ግን ሃገራዊ ፌደሬሽን ብሽክለታ ኤርትራ ነቲ ዝሰርዖ ውድድር ከካይዶ ድሉው እዩ። ደረጃ ውሽጢ ዓዲ እዚአን ጥራየን ነይረን ውድድራት። ሃገር ወኪልካ ኣብ ደገ ዝሳተፉ ውድድር ኸ እንታይ እንታይ ነይሩ ተዘኻኽረና? ጽቡቕ። እቲ ፈለማ ብናይ ሩዋንዳ እዩ ዝጅምር። ሃገራዊት ጋንታ ኣብ ሩዋንዳ ኣብ ወርሒ 2 ነቲ ውድድራ ከተካይዶ ፈሊማቶ። ናይ ብሓቂ ኣብዚ ኸኣ ብደረጃ UCI 2.1 ዘለዎ መዐቀኒ እዩ እቲ ውድድር ተኻይዱ። ውጽኢት ተዳሪእና፣ 127 ነጥቢ ናይ UCI ኢና ረኺብና ኣብቲ ውድድር። ናይ ብሓቂ ኸኣ ቀዳማይ መድረኽ ን157.8 ኪሎ ሜተር ኣብ ዝሸፈነ ብተቐዳዳማይ ፕሮፌሽናል ሄኖክ ሙሉብርሃን ነቲ ናይ መጀመርያ መዓልቲ ቀዳማይ ኮይንና ብዓወት ኢና መዊስናዮ። ኣብ ሳልሳይ መድረኽ፣ ራብዓይ መድረኽ ሄኖክ፣ ኣብ መድረኽ፣ ኣብቲ ውድድር ሳልሳይ ሳልሳይ ኮይኑ እዩ ዛዚምዎ። ኣብ ሓምሻይ መድረኽ እውን ዓወት ኣማን ካልኣይ ኮይኑ እዩ ዛዚምዎ። ኣብ ሓምሻይ መድረኽ፣ ሄኖክ ሙሉብርሃን እውን፣ ክልቲኦም እዮም ነጥቢ ኣመዝጊቦም፣ ካልኣይን ሓምሻይን ኮይኖም። ኣብ ሻድሻይ ነታ ኩን ትበሃል ንግስቲ ዓቐብ ናሆም ዘርኣይ እዩ ቀዳማይ ኮይኑ ተዓዊቱላ። ብደረጃ ሃገራዊት ጋንታና ኸኣ ኣብዚ ጸብለል ኢልና፣ ጸወታ ዘርኣናሉ እዩ ነይሩ። ኣብዚ ውድድር እዚ ኣብታ ሻውዐይትን መዛዘሚትን ግን ኩሉ ሰብ ከም ተኸታተሎ ብሽዱሽተ ካልኢት ሄኖክ ንብጫ ማልያ ብሰንኪ ዘጋጠመ ኣብኡ ናይ ሽዑ ማይ ገለ ኢሉ እዩ እቲ ምኽንያት ዝመጽእ፣ ብሽዱሽተ ካልኢት ብጫ ማልያ ካብ ምውሳድ እታ ጸወታ ተቋሪጻ እያ። እታ ጸወታ ተቋሪጻ እያ። በታ ሒዞምዋ ዝኣተዉ ጥራይ እዩ እቲ ዓወት ተቢሉ። ናይ ብሓቂ ኤርትራ ኣብዚ ትርእየን ነበረት ናይ ክስን ካልእን ካልእን ግን ናይ ብሓቂ ዝነኣድ እዩ ነይሩ። ምኽንያቱ ኩሎም ደገፍቲ እውን ነይሮማ እዮም። ክቋረጽ ከም ዘይነበሮ እውን ድሒሩ ኩሉ ሰብ ተረዳዲኡሉ እዩ። ብዝኾነ ግን በዚ ኢና ተዓንቂጽና። ኮይኑ ግን፣ ብሉጽ ተጻዋታይ ሄኖክ ሙሉብርሃን ናይቲ ውድድር ከምኡ እውን ብሉጽ ተጻዋታይ ናይ ኣፍሪቃ ተባሂሉ ተሸሊሙ እዩ። ካልእ፣ ናይ ብሓቂ ኣብቲ ውድድር ኤርትራ ብዘርኣየቶ ናይ መድረኽ ዓወት እውን ብልጽቲ ኮይና እያ ነቲ ውድድር ዛዚማቶ ክንብል ንኽእል ኢና። ቀጺሉ ዙር ኣልጀርያ እዩ ተኻይዱ። ዙር ኣልጀርያ ከኣ ከምቲ ልሙድ ክሳብ 80 ዝበጽሕ ናይ UCI ነጥቢ ኢና ኣመዝጊብና። ኣብኡ ክንሳተፍ ከለና ኣብ ከምዚ ዓይነት ዙራት ብናይ ውሽጢ ዓዲ ተቐዳደምቲ ኢና መብዛሕትኡ ንሳተፍ። እዚ ከኣ ዕላማ ሓደሽቲ ተጻወትቲ ናብ ፕሮፌሽናላት ጋንታታት ዝሰጋገሩሉ እዩ። ኣብዚ ከኣ ኣብ ሳልሳይ መድረኽ ናይ ዓቐበት ማልያ ብምልባሱ ሄብሮን ብርሃነ ናብ ናይ ደገ ጋንታ ከም ዝረክብ ኣብቂዕዎ እዩ። ከምኡ እውን ኣብቲ ናይ ክላሲክ 1.2 ናይ UCI ነጥቢ ዘለዎ ሚልክያስ ማእከለ ቀዳማይ ብምእታዉ ብሓፈሻ ኣብቲ ዙር ዘርኣዮ ምንጽብራቕ ናብ ጀርመናዊት ጋንታ ባይክ ኤድ ከም ዝሰጋገር እውን ዕድል ፈጢሩ እዩ። ስለዚ እዚ ከኣ እቲ ናይ ኣብ ኣልጀርያ ዝረኸብዎ ዕድል እዩ። ቀጺሉ ቻምፒዮን ኮንቲነንታል ናይ ኣብ ኬንያ ዝተኻየደ ናይ ኣፍሪቃ ሻምፒዮን ኣፍሪቃ እዩ። ኩሉ ከም ተዓዘብናዮ ከኣ ብልጽቲ ሃገራዊት ጋንታ ኣብ ዓበይትን ትሕቲ 23 ዓመትን ደቂ ኣብ ጁኒየር ወርቂ ዝተሓፈሰሉ እዩ። ደቂ ኣንስትዮ ከኣ ሓደሽቲ ከም በዓል ብርኽቲ፣ ከም በዓል ሱዛን፣ ከም በዓል ኣድያም ተስፉ ሓድሽ ሓድሽ ዓወት ዘመዝገባሉ እዩ። ብሓፈሻ ከኣ እታ ሃገራዊት ጋንታ ብልጽቲ ዝኾነትሉ ዓመት ኮይኑ 10 መዳልያ ዝሓፈሰትሉ እዩ። ቀጺሉ ናይ ወርልድ ቻምፒዮን ኣብ ሩዋንዳ ዝተኻየደ እዩ ነይሩ። እዚ እውን ኣብ ኪጋሊ እቲ 5400 ኤሊቬሽን ዘለዎ እሞ ከኣ ካብ ኣፍሪቃ 30 ደረጃ ሒዙ ዝወጸ ኦሎምፒካዊ ተቐዳዳማይ ናህና ኣማኑኤል ገብረ እግዚኣብሄር ብዙሕ ሽም ዝረኸበሉን ብመንጽሩ ኤርትራ እውን ኣብቲ ቀጻልነት ዓለማዊ ውድድራት ሽማ ተኾልዐሉ ዘላን ኮይኑ ሓሊፉ። ብዓቢኡ ኣብ ኣንደር 23 እውን ሄብሮን፣ ያፌት፣ ዓወት ኣማን ነቲ ውድድር ምዝዛሞም እቲ ዝበለጸ ኣብ ጁኒየር ዝተሓፍሰሉ ብናሆም ኤፍሬም ከኣ መበል 11 ደረጃ ኮይኑ ተሰኒዱ። ስለዚ ኣብዚ ዓመት እዚ እዚ ይመስል ነይሩ። ውድድራት ናይ ደገ ዝተፈላለየ ግዜ ስለ ዝጥቀስ ከኣ እቲ ሰብ ከም መዘኻኸሪ እዩ። መዘኻኸሪ። ሃገራዊት ጋንታ ኣብ ትሳተፈሉ ኣብ ዝተፈላለየ ውድድር ኣነ ከም ተዓዘብኩዎ መብዛሕትኦም ናይ ዞባ ማእከል ኣብዚ ካብ ኣስመራ እውን ይሓልፉ እዮም እቶም ተቓደምቲ። ምናልባት እቲ ዓቕሚ ብቕዓት መምረጺ ናይ ስፖርት እዩ። ግን ደረጃ ሃገር ናታትካ ኩላኻስ ነታ ሃገር ትውክል ሃገራዊት ጋንታ ክትርኢ ኢኻ ትደሊ። ካብ ዓንሰባ፣ ጋሽ ባርካ፣ እተን ካልኦት ዞባታት። ሕጂ ከምዚ ክህልዎስ ደስ ብለና ንዓይ ብውልቀይ። ሕጂ ዓቕሚ ድዩ ዘየለ ኮይኑ እቶም ካልኦት ዞባታት ኣብኡ ኣብተን ጋንታ ዘይሕቆፉ ወይ ካልእ ምኽንያት ኣሎ? ጽቡቕ ሕቶ እዩ። ትኽክል። ዞባ ማእከል ክንብል ከለና ብኹሉ ጸጋታታ ሃገር ማለት እያ። ኣብቲ ዞባኦም ተጻዊቶም ንዞባ ማእከል በዲሆም ኣብ ከምዚ ዓይነት ክበጽሑ ኣይክእሉን ደይኮነስ፣ ኣብዚ እዋን እዚ ቁሩብ እቲ ናይ ዞባውያን ፈደረሽናት ወይ እቲ ዞባዊ ውድድር ካብቲ ናይ ዞባ ማእከል ድሕር ኢሉ ስለ ዘሎ እዩ እምበር፣ ቅድሚ ሕጂ ቅድሚ ተወሰነ ዓመታት ካብ 2010 ኔው ዝነበረሉ ከም በዓል ኦሎምፒካዊ ዳንኤል ተኽለሃይማኖት ዝመጹሉ፣ በዓል ተስፎም ዑቕባማርያም ዝመጹሉ እኮ ካብ ዞባታት ኣቐዲሙ እውን ድሕሪ 2000፣ 2004፣ 5 ድሕሪ ዝነበረሉ እውን ከም በዓል ካብ ሰሜናዊ ቀይሕ ባሕሪ ከም በዓል ኣማኑኤል ሃይለ ነይሮም እዮም። ብዞባታት ዝመጹ ማለት እዩ። ኣብተን ዞባታት ግን ሕጂ ከም ናይ ዞባ ማእከል ኣይኮነን ዘሎ እቲ ውድድረን። ስለዚ እቲ ሃገራዊ ውድድር ዝካየድ ኣብ ወርሒ 6 ቻምፒዮን ኤርትራ ዝካየድ ኩሎም ተጻወትቲ ናይ ሃገር እዮም ዝሳተፍዎ። ኣብዚ ዝተዓወቱ ከኣ እዮም ንስልጠና ይኹን ነቲ ሃገራዊት ጋንታ ይኹን ዘቑምዎ። ስለዚ ኣብዚ ውጽኢቶም ክትሪኦም ከለኻ ነቲ ውድድር እውን ክዕወቱሉ ኣይኮነንሲ ንኽውድእዎ ከማን ይጽገሙ እዮም። ስለዚ እቶም ዞባ ማእከል ነዚ ኩሉ ጸጋታት ተጠቂሞም ኣብ ረብሕኦም የውዕልዎ ስለ ዘለዉ፣ ብዞባ መጻኢ ከኒ ኣብ ናይ ምምዕባል ናይ ውመን ኢምፓወርመንት ከምኡውን ናይ ዩዝ ነዚ ናይ ኣንጎላ ዝካየድ ንመጽእ ዓመት ናይ ሴኔጋል እውን ናይ ኦሎምፒክ ዩዝ፣ ኩለን ዞባታት ዩዝ ዘለዎም ክሰዱልና ብኮታ ሰዲድናለን ኔርና ኢና። ጋሽ ባርካ ጥራይ ሓደ ተቐዳዳማይ ሰዲዶምልና ምስ ናይ ዞባ ማእከል መጻረዪ ኣብዚ ዝገበርዎ ዓቕሙ ኣበርኪቱ ተመሊሱ እዩ። ሕጂ ኣብቲ መጻረዪ ክመጹ ይኽእሉ እዮም እንድሕር ደኣ ብዓቕሞም ተገሚቱ፣ ግን ማዕረቶም ናይ ዞባ ማእከል ከምኡ ጸጋ ከኣ ስለ ዘይረኽቡ እቲ ውድድር ዘለዉ፣ ኣብ ዞባ ማእከል ምስ ኣብ ውሽጢ ሓደ 100፣ 120 ዝኾኑ ተቐዳደምቲ ተጻዊትካ ልዕሊ 100 ኪሎ ሜተር ተዋሂቡካ ዛዚምካ ኣብ ዓወት ትበጽሕን ኣብ ዞባታት ዘለዉ ተሪእናዮም እንተ ደኣ ሃልዮም እኮ ካብ 20 ዘይበዝሑ ተጻወትቲ እዮም ኣብ ሓንቲ ካታጎሪ ውድድር ዘካይዱ። እቲ ዝህረም ስፒድ፣ እቲ ዝወሃብ ኪሎ ሜተር ከኣ ኣብዚ እዋን እዚ እንዳተመሓየሸ ጽቡቕ ይመጽእ ኣሎ እምበር፣ ብመንጽር ብዝሖምን ውሕድ ዝኾነ ኪሎ ሜተር እዩ ዝወሃብ። ስለዚ እዚ እምበር ዓቕሚ ዞባታት የለን ኣይኮነን። ቅድሚ ሕጂ ኣርእየናና እየን። ተራኹም ከመይ እዩ? ከም ሃገራዊ ፈደሬሽንሲ ምስቶም ዞባታት ዘለኩም ርክብ ኣብ ምምእዛንን ንዐን ምናልባት እቲ ትሕተ ቅርጺ ከም ናይ ኣስመራ ወይ ናይ ዞባ ማእከል ክኸውን ይኽእል እዩ። ግን ብዝተኻእለ ኣብተን ዘለወን ትሕተ ቅርጺ ወይ ዓቕምታት ዝሓሸ ዓቕሚ ዘለዎም ተቓደምቲ ንኸፍርያ ተሕልፍዎ መልእኽቲ ወይ ስልጠና ገለ ዝበሎ። ጽቡቕ፣ ኩሉ ግዜ ዑደት ዞባታት ንኸይድ ኢና። ምስ ኩሎም ካብ ኣመሓዳሪ ዞባ ክሳብ ፕረዚደንት ናይቲ ፌደሬሽን፣ ወላ ባህልን ስፖርትን ጨንፈር ሓለፍቲ፣ ምስ ኩሎም ምሂን ምሂን ንበሃል ኢና። ብዛዕባ ውድድር ይኹን ብዛዕባ ምዕባለ ስፖርት ይኹን ገለ። ንሕና ኣብ ኩሉ ዞባታት ውድድር ከይድና ከነካይድ ከለና፣ ጽልዋ ነቲ ዞባ ንምሕዳር ኢልካ እዩ እቲ ውድድር። ኣብ ባረንቱ፣ ኣብ ባጽዕ፣ ኣብ ዓንሰባ፣ ኣብ ከረን ክተካይዶ ከለኻ፣ ኣብ ደቀምሓረ ደቡብ እኮ ጽልዋ ነቲ ዞባ ንዖም ሪኦም ዝትስኡ ብዙሓት ተጻወትቲ ኣለዉ። ይመጹ እዮም። ኩሎም ግን ናብ ዞባ ማእከል መጹ። ኣብቲ ዞባ ጅምር ኣቢሎም ኣብ ዞባ ማእከል። ኣድያም ተስፉ ንብል ኣለና ናይ ደቡብ። ብደቀምሓረ ዝፈረያ በዓል ናርዶስ። ናርዶስ ጸጋይ ብኡ ዝፈረያ። ሕጂ ኩሉ ንዞባ ማእከል ይመጽእ። ዞባ ማእከል ከኣ ናይ ሽዱሽተ ዞባ መዕቆቢ ኮይኑስ ክሳብ መዓስ እዩ እሞ? ኣብቲ ውሽጢ ዞባ ንኽጻወት ኢና ንጉስጉስ ንሕና። ኣብቲ ውሽጢ ዞባ፣ ዞባውያን ፌደሬሽናት እንተ ደኣ ሓይሎም፣ ከምዚ ሕጂ ንሪኦ ኣለና፣ ፌደሬሽን ዞባ ደቡብ ጽቡቕ ምንቅስቓስ የካይድ ኣሎ ሕጂ። ካብ ዞባ ማእከል ጋንታታት በዓል ትጽቢት ገለ ዓዲሙ የካይድ ኣሎ። ከምኡ ዓይነት ኢኻ ውድድር ዕድመ ብዕድመ ትገብር፣ ካብ ዞባታት እንዳተዓዳደምካ። ጽቡቕ ኣጋጣሚ ዝሓለፈ ዞባ ጋሽ ባርካ ምስ ዞባ ዓንሰባ ተዓዳዲሞም፣ ዞባ ዓንሰባ ኣብ ዞባ ጋሽ ባርካ ከይዶም ጽቡቕ ውድድር ከካይዱ ቀንዮም። ከምዚ ዓይነት ውድድር እንድሕር ደኣ ብዕድመ ጌርካ፣ እቲ ዞባዊ ፌደሬሽን እንድሕር ውድድር ሰሪዑ፣ እዚ ዓይነት ተጻወትቲ ትፈርየሉ ኢኻ። ኩሉ ኣብ ዞባ ዝነበረ ተቐዳዳማይ ናብ ዞባ ማእከል ጥራሕ ነባርነቱ እንዳቐየረ እንድሕር መጺኡ ግን፣ ተጸዋዕነቱ ንዞባ ማእከል እዩ። ዋላ ኣብ ዞባ፣ ኣብ ነፍሲ ወከፍ ካልኦት ዞባ ይኹን ኣጀማምርኡ፣ ኣብ ዞባ ማእከል መጺኡ ውድድር የካይድ ተሎ ግን፣ ተጸዋዕነቱ ንዞባ ማእከል እዩ። ዞባ ማእከል ክንብል ከለና፣ እቲ ነዊሕ ዓመታት መፍረ ተቐዳደምቲ እዩ። ምስቲ ካልኦት ብምንጻር ዕብይ ዝበለ ንብል ኣለና። ኣብዚ ሎሚ ዓመት ተኻየደ ከኣ ክሳብ ወርሒ 6 ጽቡቕ ንጥፈታት ነይሩ። ድሕሪ ወርሒ 6 ዝኾነ ውድድር ኣይነበረን። ምናልባት እተን ሓደ ክልተ ወርሒ ምስቲ ናይ ክራማት ዘይክግበር ይኽእል እዩ። እቲ ዝበዝሕ ኣዋርሒ ግን ኣይነበረን። ንስኹም ነቲ ዝዓበየ እቲ ናይ ቅድድም ብሽክለታ ናይቲ ዓድኻ ኣመሓደርቲ ወይ እቲ ኣካያዲ ክሳብ ዘለኹም ከ ንዕኡ ትሕቴኻ ዘሎ ፌደሬሽን ንምንታይ እዩ እዚ ዘይተገብረ ወይ ክግበር ነይርዎ ኢልካ እቲ ንጥፈታት ደው ንኸይብል ዝተገብረ ስራሕ ነይሩ ዶ? ከምኡ ዓቕምታት ወይ ተበግሶታት ነይሩ ድዩ ናትኩም? ጽቡቕ። ምኽንያቱ ዞባ ማእከል እንተ ደኣ ደው ኢሉ፣ መትኒ ናይቲ ሃገራዊ ፌደሬሽን ወይ ከኣ ናይቲ ሃገር እንተ ደኣ ኮይኑ ዞባ ማእከል እዩ። ኣብ ዞባ ማእከል ውድድር ደው ተኢሉስ፣ ኣብ ሃገር ከኣ ንዓኻ ንኽትመርጽ እውን የጸግመካ። ምኽንያቱ በየን ኢኻ ክትከይድ? በቶም ፕሮፌሽናላት ተጻወትቲ ኢኻ እቲ ዝግበር ውድድር ትኸይድ ዘለኻ። እንድሕር ደኣ ብኦም ጥራሕ ከይድካ ከኣ ተካእቲ ናቶም ከኣ ኣይተፍርን ኢኻ ዘለኻ። ጽባሕ ንግሆ እሶም ኣብቲ ትወስዶም ናይ ደገ ሓደሽቲ ሓዊስካ ካብዚ እንተ ደኣ ወሲድካ፣ ኩሎም ተማላሊኦም ዝበለጸ ዓወት ከምጽኡ እዮም። ስለዚ እስኻ እንታይ ኢኻ ትገብር ዘለካ? ኣብ ውሽጢ ሃገር ውድድር ከተብዝሕን ከተሐይልን ኣለካ። ኣብ ኩሉ ዞባታት ክሕይል እኳ እንተ ተገብኦ፣ ብዓቢኡ ግን ከምዚ ንብሎ ዘለና ምስ ኩሉ ጸጋታት ናይ ዞባ ማእከል፣ ፌደሬሽን ዞባ ማእከል ውድድር ካብ ዝሰርዖ ካላንደራት ብምሉኡ ተሰሪዙ እዩ ሎሚ ኣብዚ ውሽጢ 6 ወርሒ። ንሕና ዑደት ዞባታት ስለ ነካይድ ኣብ ኩሉ ኣብ ዝሓለፈ ንኩሎም ፌደሬሽን ረኺብና ጸገሞም ኣብ ዝሓተትናሉ ጸገም ጽርግያ ከም ዘለዎም ምስ ኣብርሁልና ጽርግያ ክፍታሕ ከም ዘለዎ ምስ ኮሚሽን ባህልን ስፖርትን ኤርትራ ተረዳዲእና ጽርግያ ተፈቲሑ እዩ። ከባቢ ኢንሹራንስ ሲነማ ሮማ ተፈቲሑ እዩ። ጽርግያ ተፈቲሑ እዩ። ውድድር እውን ከም ተሰርዐ ብማዕኸናት ዜና እውን ኩሉ ከም ዝሰራሕኩሞ ኩሉ እውን ርኢኹሞ ተኸታቲልኩሞ ተሓቢሩ እዩ። ድሕሪኡ እውን ተቋሪጹ። ዝሃብዎ መልሲ እውን ኣብ ዝሓለፈ ኩሉ ሰብ ርእይዎ እዩ። እዚ ክኸውን የብሉን፣ ንመጻኢ ክድገም ጥራሕ እዩ ዘይብሉ። ዝኾነ ይኹን ውድድር እንዳተኻየደ ጉዳይካ ጎኒ ጎኒ ኢኻ ትፈትሕ። ምዕባለ ሃገር ክሳብ ዝኾነ። ተቐዳደምቲ፣ ወለዲ ኣብ ክንደይ ክሳራ ይኣትዉ ኣለዉ። ውድድር ደው ክብል የብሉን። ዞባ እዩ ዝድጎሞ። ዞባ ከኣ መንግስቲ፣ ገንዘብ መንግስቲ እዩ ከኣ እዚ። ገንዘብ ባጀት ዘይተሳእነ ከሎ ስለምንታይ ኢኻ ውድድር? እንተ ደኣ ብግቡእ ባጀት ተወዲኡ፣ ብግቡእ ከኣ እንድሕር ደኣ ነቲ ውድድር ንዕብየት ኮይኑ ባጀት ሓቲትካ ዝኸልኣካ ኣካል የለን። ባጀት እውን ኣይተኸልከለን። ዞባ እውን ንስፖርቲ ዝጠፍአ ይጥፋእ ቀዳምነት ካብ ኩሉ ዓይነት ስፖርቲ ንብሽግለታ እዩ ዝህብ። ኢቭን ብሃገር እውን ከምኡ እዩ። ኮሚሽን ባህልን ስፖርትን ኤርትራ ዝበዝሐ ሚእታዊት ንብሽግለታ እዩ ዘጥፍእ። ሻምፒዮን ኣፍሪቃ እኮ ንሕና ክንከይድ ወላ ሓንቲ ፕሮግራም ስለ ዘይነበረ ኣብ ናይ ኣፍሪቃ ኣይወፀን ነይሩ። ኣብ መወዳእታ ሕጂ ድሕሪ ሻምፒዮን ዓለም ናይ ሩዋንዳ ይወፅእ። ግን ሻምፒዮን ኣፍሪቃ ኣብ ኬንያ ክካየድ ምዃኑ ምስ ተሓበረ፣ ኮሚሽን ባህልን ስፖርትን ከኣ ክሳብ ንሃገር ዝኾነ ከኣ ብምሉእ ዓቕሙ ከኣ በዚ ኣጋጣሚ ነመስግኖ ከኣ ክትከይድ ከም ዘለዋ እዛ ሃገራዊት ጋንታ ከኣ ባጀታ ሰሊዑ ከኣ ሰዲድዋ። ዝረኣናዮ ዓወት ከኣ ተሓፊሱ። ስለዚ ውድድር እንተ ደኣ ውሽጢ ዞባ በርቲዑ፣ ንሕና እውን ንኽንመርጽ ተጻወትቲ፣ ዕድላት ተጻወትቲ እውን ደገ ከይዶም ንኽረኽቡ እዩ ዝሕግዝ። እዛ ናይ ሎሚ 6 ወርሒ ብዘይ ዝኾነ ይኹን ተኸሲራ ደላ ናይ ብሓቂ ክድገም እውን ክሕሰብ እውን ዘይብሉ እዩ። ክንደይ ተቐዳዳማይ ርሂጹ፣ ክንደይ ወለዲ ባጀት የውጽእ ኣሎ። ከምኡ እውን እቲ መንግስቲ ገንዘብ ይስላዕ ኣሎ፣ እቲ ዞባ እውን ከምኡ ገንዘብ የውጽእ ኣሎ። እስኻ ብሰንኪ ናትካ ምሕደራ ከምዚ ዓይነት ውድድር ክቋረጽ ግን ኣይግብኦን እዩ። ምኽንያቱ ንስኻ ይህን ምሂን ናይ ምባል፣ ምሕደራኻ ናይ ምድልዳል ኣብ ሓደ ትመጽእ ኣለካ። ኩሉ ግዜ እኳ ሓሳባት ትፈላለዩ፣ መወዳእቱ ግን ኣብ ሓደ ሓሳብ ኢኻ ክትመጽእ ዘለካ። ክልተ ሓርማዝ ወዲቖም ሰዓሪ ጉዳእ ግን ክኸውን የብሉን። የብሉን። ተጻወትቲ ተሃስዮም፣ ወለዲ ተሃስዮም፣ ተኸሲሩ ኣሎ። ሻምፒዮን 2025 ከይተኻየደ ሓሊፉ ክትብል ከለኻ ግን ታሪኽ እዩ። ወላ ኣብቲ ሰነድ ደሊኻ ንድሕሪት ኣብ ትምለሰሉ ሲ፣ ሕጂ ንኣብነት ኮሮና ብምኽንያት ኣይተኻየደን። እዚ ኣይተኻየደን፣ ርዱእ እዩ። ዝተፈላለየ ምኽንያት ናትካ ጸገማት ክኽሰር ከሎ ሓደ ክሳይ ግን፣ ወላ ድሕሪ 5 6 ዓመት ሲ ክትውከስ ከለኻ ሲ፣ እንታይ ኢልካ እታ ምኽንያታ ግዜ የብሉ። እንታይ ትብል? ምኽንያት ውግእ ዓለም ሲ ኦሎምፒክ ኣይተኻየደን። ቀዳማይን ካልኣይ ውግእ ዓለም ምኽንያታዊ ኮይኑ፣ እዚ ኣብ ሰነድ ክትረኽቦ ከለኻ ሕጂ፣ ኣብ ምኽንያት ውግእ ዓለም ሲ ኦሎምፒክ ኣይተኻየደን ኣብ ቀዳማይ ካልኣይ ትብል። ብምኽንያት ኣብ 2025 ሻምፒዮን መን ወሲዱ? ኮሽን ማርክ። ስለምንታይ ኣይተኻየደን? ኮሽን ማርክ። እዚ ሕጂ ናይ ብሓቂ ክድገም ዝብል ክብድ ኢለ እያ ኣብ ምምሃር ትኸውን። ሄሎ፣ ግርማይ ሃይሉ ይበሃል። ግርማይ፣ ኣብዚ ናይ ኣልዒልናዮ ዘለና ኣርእስቲ እንታይ ኣለካ ሓሳብ፣ ሕቶ፣ ርእይቶ? ክንዲ በዓል ሳንዲያጎ እኮ ክንዛረብ ኣይንኽእልን ኢና። ከም ኣፍቃሪ ስፖርት ቅድድም ብሽክለታ ግን ቁሩብ ነቐፌታ ዓንተይ እኳ ኣውፂዋ ነይሩ። ሕጂ ግን ንመጻኢ ክሓቶ ይደሊ። ን2026 እንታይ ይደልና? ከምዚ ኢልና ኢና ክንቅጽል እቲ ውድድር። ሓንቲ እሳ በዚ ኣጋጣሚ ካብ ንዞባ መንደፈራ ዞባ ደቡብ ዝገብርዎ ዘሎ ውድድር ከኣ ከተመስግነለይ ደልየ በለን ሳንዳይ ግርማይ ሃይለ። ጽቡቕ፣ ኣቦኡ ንቢንያም ግርማይ የቐንየልና ኣቶ ግርማይ። ስክታና ኢና ንገልጽ ዘለና። ምስ ሓይልና ኩልና። እዋ፣ እዋ። ተካእቲ ደኣ ካበይ ክመጹ እዮም እንድሕር ከምዚ ኢልና ንኸይድ ኮይንና። የቐንየልና ኣቶ ግርማይ። እሺ፣ ገንዘብ። ብኣ ወላ ክንጅምር እሞ ሰሚዕካዮ ኣለኻ ትሕቶ መስለኒ። ጽቡቕ፣ እዋ፣ የቐንየልና፣ ኣቶ ግርማይ ሃይሉ፣ ኣቦኡ ንኦሎምፒካዊ ተቐዳማይ ቢንያም ግርማይ እዩ። ቅድሚኡ ንግርማይ ሃይሉ ነመስግኖ፣ ኣብ ዞባ ደቡብ ኣብ ዝሓለፈ ዝግበር ዘሎ ውድድር ገንዘባዊ ምትብባዕ እናገበረ ንተጻወትቲ ወፈያ የበራትዕ ምቕናዩ ናይ ብሓቂ ነመስግኖ። ሕጂ ናይ ብሓቂ እዚ ክንገልጾ ዝጸናሕና ኢና፣ ክድገም የብሉን ኢልና ኢና። ካብ ዕለት 18 ወርሒ 1 ፌደሬሽን ዞባ ማእከል ካብዛ ጥሪ ዕለት 18 ዘየቋርጽ ውድድር ናይ ዓመት ሙሉእ ካላንደር ኣብ ኩለን ጋንታታት ዘርጊሑ ኣሎ። ሃገራዊ ፌደሬሽን ቅድም ዘርጊሑ ንዞባታት ዝዕድል። ብመሰረት ሃገራዊ ፌደሬሽን ካላንደር ዝዓደሎም ከኣ ኩሎም ዞባውያን ፌደሬሽናት ከኣ ካላንደሮም ኣውጺኦም ኣለዉ። እቲ ናይ ሃገራዊ ፌደሬሽን ናይ ውሽጢ ሃገር እዚ ክንገልጾ ዝጸናሕና ኣብ ሽዱሽቲኤን ዞባታት ከም ዝባጻሕ ጌርና ኣለና። ከምቲ ልሙድ ናይ ዓሚ ማለት እዩ። እቲ ቻምፒዮን ኤርትራ ዝበሃል ኣብ ሰለስቲኤን ከተማታት ዓንሰባ፣ ደቡብ፣ ማእከል። እታ ናይ ማውንቴን ትበሃል ኣብ ዓሰብ ኮይና ኣላ ሎሚ ዓመት። እዛ ናይ ክራይተርየም ትበሃል ናይ ሃገራዊ ፌደሬሽን ሰሪዕዋ ዘሎ ኣብ ጋሽ ባርካ ኣብ ኣቑርደት ክትከውን መደብ ተታሒዙላ ኣሎ። እዛ ሕጂ ወርሒ 2 ዕለት 7 8 ዓመታዊ ብፈንቅል ንገብራ ጁኒየር ከኣ ናይ ብሃገር ደረጃ ከኣ ወርሒ 2 ፈንቅል ከኣ 7 8 እዚኣ እታ ውሽጢ ሃገር እዚአን እየን። ኣብ ሽዱሽቲኤን ዞባታት ብሃገራዊ። ዞባ ማእከል ከኣ እዛ ኣቶ ግርማይ ሃይሉ ዝበላ ካብ ጥሪ ዕለት 18 ዘየቋርጽ ነዊሕ ዝኸይድ ውድድራት ካላንደር ወጺኡ ኣሎ። ኣብ ትግባረ ከምዛ ናይ ሎሚ ከይተጋጥም ክንሪኦ ኢና። ጸወታ ግን ከምዚ ናይ ሎሚ 6 ወርሒ ዘጋጠመ ከጋጥም ትምኒት የብልናን። ዞባ እውን ናይ ብሓቂ እቲ ዝከኣሎ ንዕኡ ዝኸውን ባጀት እውን ክፍሊ ባህልን ስፖርትን የዳልወሉ እዩ። ካብቲ ናይ ዝሓለፈ ባጀት እውን ውስኽ ኣቢሉ ክበና በዚ ኣጋጣሚ ተስፋ እዩ ዘለና። ከምኡ እዩ ርድኢት ናይቲ ዞባ ወይ ናይቲ ክፍሊ እውን። ስለዚ ስክፍታ ናይቲ ኣፍቃሪ ስፖርት ይኹን ናይቲ ወላዲ ክቕንጠጥ ኣለዎ እየ ዝብል በዚ ኣጋጣሚ። መምህር ተስፋ ምህረት ዓንደብርሃን ይበሃል። መምህር ተስፋ ምህረት ፕሬዚደንት ዞባ ደቡባዊ ቀይሕ ባሕሪ፣ ናይ 2025 ኣሕጽር ኣቢልካ እቲ ናይ ውሽጣዊ ንጥፈታትኩም ዝተፈላለየ ዕድመ ተካይዶ ቅድድም ብሽክለታ ክትገልጸልና። ፌደሬሽን ቅድድም ብሽክለታ ዞባ ደቡብ ቀይሕ ባሕሪ ካብ ናይ 2025 ዘካየዶ ውድድራት ልክዕ መደባት ሰሪዑ ዓመታዊ መደብ ኣውፂኡ ዘካይድ። ካብቲ ዘካየዶ ውድድራት ከዓ ንምጥቃስ ሻምፒዮን ነካይድ፣ ጅሮኒ፣ ዙር ዓሰብ፣ ከምኡ መዓልቲ ናጽነት፣ ነዚአን ኣርባዕተ መደባት ሰሪዕና ዓመት ሙሉእ ነካይዶ። እቶም ዘለውና ዲቪዥን ከዓ ሰለስተ ዲቪዥናት ናይ ቀዳማይ ዲቪዥን፣ ካልኣይ ዲቪዥን፣ ሳልሳይ ዲቪዥንን፣ በዚ ዘበን እኳ ደቂ ኣንስትዮ ኣይነበረናን፣ ኣብ ዝሓለፈ ዓመት ነይርና፣ ደቂ ኣንስትዮ የብልናን። እዚ ይመስል እቲ መደባት። ማውንቴን ድዮም ዳኮርስ እውን ኣለውኹም? ናትና ኣብ ዞባና ነካይዶ ናይ ማውንቴን ባይክ ውድድር እዩ ኩሉ እቲ ነካይዶ ውድድራት። ኣብዚ ዓመት እዚ ግን ከም መደብ ተታሒዙ ዘሎ ናብ ዳኮርሶ ንምስጋርን መደብ ተታሒዙ ኣሎ ማለት እዩ። ደቂ ኣንስትዮ፣ ናይ ደቂ ኣንስትዮ እኮ ኣዝዩ ኣሰካፊ ዝኸውን ዘሎ፣ ንስኹም ከ የብልኩም ትብሉ ኣለኹም። ደቂ ኣንስትዮ ንምምጻእ ትገብርዎ ጎስጓስ ኣሎ ዶ? ምንቅስቃሳትኩም ከመይ እዩ? እወ፣ ነካይድ ኢና። ዝሓለፈ ዓመት ነይረና እንድየን። ሕጂ እቲ ጸገም ቀንዲ ዘሎ ኣብቲ ዞባ እንታይ እዩ መሲልካ? መወዳደሪ ሳይክል ስለ ዘይረኽባ እየን እምበር፣ እተን ደቂ ኣንስትዮ ዘየለዋ ኮይነን ኣይኮናን። ግን መወዳደሪ ማውንቴን ባይክ ስለ ዘይረኽባ ብኸምኡ እየን ኣቋሪፀን ዘለዋ። ጎስጓስ ከኣ ነካይድ ኢና ቀጻሊ ኣብ ዝተፈላለየ መደባት ክካየድ ከለና፣ ዋላ ኣብ ኣብያተ ትምህርቲ እውን ከይድና ጎስጓስ ኣካይድና ነይርና ኢና። ኣብቲ ብሃገራዊ ፌደሬሽን ዝካየድ ሃገራዊ ውድድር ወይ ከዓ ክንብሎ፣ ሱታፌኹም ከመይ እዩ? ኣብ ዝተፈላለዩ ሎሚ ዓመት ሕጂ ነይረን ሰለስተ ኣርባዕተ ውድድራት፣ ከመይ ነይሩ ሱታፌኹም? ዘይትሳተፉ ተኾንኩም ከ ስለምንታይ ዘይትሳተፉ? ብሃገራዊ ፌደሬሽን ዝግበር ዝስራዕ ውድድራት ሃገራዊ መደባት ብምሉእ እቲ ካላንደር ይመጻና እዩ። ግን ንሕና ከምቲ ኣቐዲመ ዝጠቐስክዎ ናይ ማውንቴን ባይክ ውድድር ጥራይ ስለ ነካይድ ዳኮርሶ ውድድራት ክስራዕ ከሎ ኣይንሳተፎን ኢና። ምክንያቱም ንሕና እውን ናይ ዳኮርሶ ተቐዳደምቲ ስለ ዘይብልና ማለት እዩ። ኣብቲ ናይ ማውንቴን ባይክ ዝግበር ኣብ ዓመት ሓንሳብ ሻምፒዮን ማውንቴን ባይክ ትግበር ኣላ ዓመት ዓመት። ኣብኣ ካብኣ ዳርጋ እሳ ኮይና ብዙሕ ኣይኮነን። ክሳብ ሕጂ ን10 ግዜ ዝኸውን ውድድር ተኻይዱ ኣሎ። ካብዘን ዝተኻየደ 10 ውድድር እተን ሰለስተ ጥራይ ኢና ተታትናየን። እዚ ከዓኒ ርዱእ ምኽንያት ባጀት ብዘይ ምንባር እዩ ማለት እዩ። 2026 ሒዝኩሞ ዘለኹም መደባት ኣብዚ ሃገራዊ ውድድር ከ ቀጻሊ ክንሪአኩም ንደሊ ኢና። ከም ዞባስ ኩለን ዞባታት ክሳተፋ እውን ንደሊ ኢና ንሕና እሞ ከመይ ኢኹም ንጽበየኩም ዲና? እወ፣ ኣብዚ ሕጂ ዝግበር ሃገራዊ ውድድራት ከም ዞባ ክንሳተፎ ዝብል መደብ ኣሎ። ክንሳተፎ ኢና ከዓ፣ ምኽንያቱ እቶም ተቐዳደምቲ ኣብኡ ጥራይ ተሓጺሮም ዝተርፉ ተኾይኖም ዕቤት ኣብ ምንታይ ደረጃ ኣለዉ፣ ደረጃ ዕቤቶም እንታይ ዓይነት ውድድር ይካየድ ኣሎ፣ ኣብ ካልኦት ዞባታት ዘለዉ፣ ኣብ ሃገርና ዘለዉ መንእሰያት ኣብ ምንታይ ደረጃ በጺሖም ኣለዉ ክፈልጡ ስለ ዝግብኦም ብዝተኻእለና መጠን ክንሳተፍ ዝብል መደብ ሒዝና ኣለና። ኣብ መወዳእታ ኣነ ይተንከፍኮ እንተልዩ ክሓልፍ ኣለዎ ትብሎ መልእኽቲ ነቲ ስፖርት ሓጋዚ ኮይኑ ይስምዓካ ብፌደሬሽን ወይ ብሓፈሻ ናብቲ ዝምልከቶ ለበዋ ተልዩ ከዓ? ሓራይ፣ ኣነ እኳ ለበዋይ እንታይ እዩ፣ ምናልባት ከምዚ ኣቐዲመ ዝጠቐስክዎ ዞባ ዶ ቀይሕ ባሕሪ ብምኽንያት ባጀት ብዙሕ ግዜ ኣብ ሃገራዊ ውድድራት ኣብዚ ናይ ማውንቴን ባይክ እቲ ደረጃና ክሳብ ሕጂ ዘሎ ግን ዋላ እውን ንክንሳተፍ ብዙሕ ስለ ዘየለና ተሳታፍነትና ድሩት ስለ ዘሎ ኮሚሽን ስፖርት ብሃገር ደረጃ ንዞባ ዶ ቀይሕ ባሕሪ ይኹን ነተን ከምዚ ከማና እውን ቁሩብ ዓቕሚ ውሕድ ይብለን እዩ ዝበሃላ ዞባት ማዕረ ተሳታፍነት ንክህልወን በዚ ኣጋጣሚ ናይ ባጀት ድዩ ናይ ካልእ ዝተፈላለዩ ሓገዛት ደገፋት ክገብረልና ኣለዎ ማለት እዩ። ጽቡቕ መምህር የቐንየልና። እዚኣ ሕቶ ክነቕርባ ኢና። ርሑስ ሓድሽ ዓመት ክገብረልካ እናተመነኹ ኣዝየ የመስግነካ። ኣነ እውን ኣዝየ የመስግን። Thank you። ናብታ ሕቶና ክንመጽእ እሞ ገለ ዝሰጋገሩ ካብ 2026 ኣብ ገለ ጋንታት ንሪኦም ናይ ውሽጢ ዓዲ ተቐደምቲ ኣለዉ መስለኒ። ጽቡቕ ሙሴ፣ እቶም ከምዚ ዝበልካዮ እቶም ኣብ ውሽጢ ጋንትኦም ነይሮም ካብ ናብ ዝሰጋገሩ ወይ ውዕሎም ዘሐድሱ ከም ዘለዎ ኮይኑ፣ ሓደስቲ ኣብዚ ንሪኦ ካብ ውሽጢ ሃገር ግን ካብ ደቂ ኣንስትዮ ሞናሊዛ ኣርኣያ ኣላትና፣ ካብ ደቂ ተባዕትዮ ከዓ ኤፍሬም፣ ናሆም ኤፍሬም እዩ ዘለና። እዚ መስርሕ ምስግጋር ከዓ እተን ዝደልኦም ጋንታታት ናብ ሃገራዊ ፌደሬሽን ብሕጋዊ መደብ ይሰድኦ። ሃገራዊ ፌደሬሽን ምስ ተቐዳደምቲ ይረዳዳእ። ከመይ እያ እታ ጋንታ ተዋጽኦ ድያ፣ ንምንታይ ትወስደላ፣ ክሳብ ኩሉ ነገሩ ንጥዕንኡ፣ ውሕስነቱ፣ ክፍሊቱ ብምሉኡ ምስ ኣመነሉ ሃገራዊ ፌደሬሽን ከዓ ንኮሚሽን ባህልን ስፖርትን ኤርትራ የለ። ኮሚሽን ባህልን ስፖርትን ኤርትራ ከዓ ኩሉ እቲ መስርሕ ምስ ኣመነሉ ናብዚ ዝደለየቶ ጋንታ ይልእኽ። ስለዚ እቲ መስርሕ ከምዚ ኢሉ ዝመጽእ ኣብዚ ግዜ እዚ ሕጂ ናታን መድሃኔ፣ ያፌት ሙልጌታ እውን ንሓዳሽ ጋንታ ኣብ ትምስረተሉ ናይ ኮንቲነንታል ንሓደ ወርሒ ክረኣዩ ኢሎም ተጸዊዖም ኣለዉ። እዚኦም እውን ኣብ መስርሕ ኣለዉ፣ ክኸዱ ምዃኖም በዚ ኣጋጣሚ ነዞም ተቐዳደምትና ጽቡቕ ዕድል ክኾነሎም ንምነ። ስለዚ ንያፌትን ናታንን እታ ጋንታ ሓዳሽ ከም ምዃና ብቕዓቶም ሪኣ ንሓደ ወርሒ ልምምዶም ድዩ ብቕዓቶም ድዩ ሪኣ ከተፈርሞም ጻውዒት ገይራትሎም ኣላ። ናይ ሞናሊዛን ናይ ናሆም ኤፍሬምን ግን ብወግዒ ሰዲዳ ኣላ። ተቐዳደምቲ እዚኦም ኢና ኣብ 2026 ካብዚ ተካእቲ ኮይኖም ንብዝሒ ፕሮፌሽናላት ሃገርና ክወፁ ንጽበ ዘለና። ሚካኤል ነጋሲ ኣብ ፌደሬሽን ቅድድም ብሽክለታ ዞባ ጋሽ ባርካ። ሚካኤል፣ በቲ ናይ ውሽጣኹም እስካ ንጅምር። እታ ናይ ውሽጢ ናይ ሎሚ ዓመት ናይ 2025 ነበረ ውድድራትኩም ናይ ዞባ ጋሽ ባርካ ደረጃ ማውንቴን ዳኮርሶ ተልዮም እውን ከመይ ነይሩ ሕጽር ኣቢልካ? ውድድራት ሎሚ ዓመት ብዘይቀልዓለም ዓመት ሙሉእ ካብ ውድድር ኣይበኾርናን። ብዞባዊ ይኹን ዋላ ኣብ ሃገራዊ ውድድራት ኣብ ኩሉ ክንሳተፍ ጸኒሕና ኢና። ዳርጋ እንታይ እሞ ብቁጽሪ ምግላጽ ዋላ ሓንቲ ትርጉም የብሉን፣ ግን እኹል ውድድራት ኣካይድና ኢና። ጽቡቕ። እቲ ናይ ደቂ ኣንስትዮ ሱታፌ ከ ኣብ ዞባኹም ከመይ ዘሎ? ናይ ደቂ ኣንስትዮ ብዙሕ ዝማዕበለ ነገር የለን። ተሳታፍነተን ግን ኣብ ዝሓለፈ ቻምፒዮን ክልተ ደቂ ኣንስትዮ ኣብ ጁኒየር ኣትፊና ነርና። ኣብዚ ሕጂ ናይ ባጽዕ እውን እታ ሓንቲ ኦልሬዲ ሰጊራ ስለ ዘላ ዕድሚኣ 19 ስለ ዝገበረት በታ ሓንቲ ዘላሃና ክንሳተፍ ኢና። ኣብ ዩዝ እንድሕር መጺኻ ግን ካብ ክልተ ሰለስተ ዘይውሕዳ ኣብቲ ናይ ዩዝ ውድድራት ብኹሉ ብደቂ ተባዕትዮ ይኹን ብደቂ ኣንስትዮ ክንሳተፍ መደብ ኣለና። እቲ ዝግበር ሃገራዊ ውድድር ዝያዳ ዞባ ማእከል እያ ትዕብልል፣ ብፍላይ ኣብቲ ናይ ደኮርሶ እሞ እተን ዞባታት ምናልባት እቲ ዓንተወይ ግልጽ ኣቢልና ነርና፣ እቲ ጸጋታት ናይ ዞባ ማእከል ምስ ኩሉ ትሕተ ቅርጹ ዝበለጸ ወይ ዝሓሸ ስለ ዘሎ ኣብዚ እሱ ሓደ ሓጋዚ እዩ ኣብ ቅድድም ብሽክለታ። ከም ዞባ ግን እቲ ጋሽ ባርካ እውን ጽቡቓት ኣብ ንኣሹ ዕድመ ንኣሹ ብሉጻት ተቐዳደምቲ ዓበይቲ ኣብቲ ዓበይቲ ክበጽሑ ከለዉ ኣብቲ ደረጃ ዘይበጽሕሉ ምኽንያት እንታይ ኮይኑ ይስምዓኩም? እንታይ መስለካ ሙሴ፣ እዚ ብሃገር ደረጃ ዝካየድ ንኣብነት ዓመሲ ሰለስተ ውድድራት እየን ተኻይደን ብሃገር ደረጃ። ንሕና ኣብ ዞባና ሙሉእ ንጥፈታት ነካይድ ኣለና። ኣዝዮም ብሉጻት ቆልዑት ኣለውና፣ ኣብ ጋንታታት ክሕቆፉ ዝግብኦም ከማን ብዘይቀልዓለም። ምኽንያቱ እቲ ናይ ውድድር ባይታ ንኣብነት ኣብ ናይ ዓሚ ናይ ፈንቅልሲ ሳልሳይ ደረጃ ካልኣይ ደረጃ ዝወፀ ናይ ከተማ ተቐዳዳማይ ኢና ነይሩ። ብዙሓት ጋንታታት ኣብ ሰዓት ጠሚቶን ነይረን። ድሕሪኡ ካልኣይ ቀልጢፉ ኣብ ወርሒ ክልተ ወርሒ ንዕኦም ዘርኢ ውድድራት ስለ ዘይተረኸበ ኣብ ዞባና ምስ መፀ ኣብቲ ናይ ዞባና ንጥፈታት ዓመት ሙሉእ ቀፂሉ ማለት እዩ። ሕጂ ሓደ እቲ ዕድላት ብሃገር ዝረኣይሉ እቶም ተፃወትና ይውሕድ ኣሎ ባህላይ ኣነ። እቲ ዕድላት ዝርከበን ንኣብነት ኣብ ቻምፒዮን ርኢኻዮም ኢኻ መበል 11 12 ደረጃ ዝኣተወ ነይሩና። እቶም ተፃወትና ኣብ ዝለዓለ ደረጃ ብቕዓት እዮም ዘለዉ። ሕጂ እውን ኣብዚ ናይ ፈንቅል ድሮ ሽዱሽተ ተፃወቲ ብሉፃት ናይ ዓሚ ዝነበሩ ዘይኮኑስ እቶም ናይ ዓሚ ክልተ ጥራይ እዮም ዘለዉ። ሓደሽቲ ኣርባዕተ ተፃወቲ ሰጊሮም ዘምጻናዮም ኣለዉ። ንውጽኢት ኢና ንኸይድ ብዘይ ቀልዓለም። ግን እቲ ናይ ጋንታ ዕድል ንዞባ ዓንሰባ ዓዲምና ኣብ ነካይዶ ውድድራት ኩሉ ግዜ እዮም ዝዕወቱ ናይ ዞባና ማለት። ሕጂ እንታይ እዩ እቲ ዕድላት ናይ ምርካብ ተኽእሎ በዚ ዝብሎ ዘለኹ ምኽንያታት እንተዘይኮይኑ ብቕዓቶም ናይዞም ቆልዑት ብዘይ ቀልዓለም ኣዝዮም ንፉዓት እዮም። ኣብ ዝለዓለ ደረጃ ክበጽሑ ተኽእሎ ዘለዎም እዮም። ሎም ዓመት ከዓ ተስፋ ገብር ገለ ውጽኢታት ክንረክብ። ካልእ ኣብ ደንደን ዝተሓቖፈ ያፌት ንጉሰ እውን ነይሩና እዩ። ሕጂ እቲ ዕድላት ብውልቂ እውን ይረኽብዎም እዮም እቶም ጋንታታት ናባና ስለ ዘይበጽሕ እቲ ኣፈጻጽምኡ እዩ መወዳእትኡ ዘይንሪኦ ዘለና እምበር ከምዚ ኢሎም ጋንታ ሓቲቶምኒ ገለ ይብሉኻ እሞ እታ መስርሕ ክትሕዛ ምስ ጀመርካ ከዓ ብገለ ብገለ ትተዓናቐፍ። ስለዚ እቶም ቆልዑ ተስፋ ዘለዎም ኣዝዮም ብሉጻት እዮም። እቲ ዞባ ይሰርሕ ኣሎ። እቶም ንኡሳን ዞባታት ፈደረሽናት እውን ይሰርሑ ኣለዉ። ኣብ ዝመጽእ ዓመት ተስፋ ንገብር ገለ ውጽኢት ከነርኢ ኢና ንሓስብ ዘለና። ኣብዚ ናይ ዞባ ማእከል ውድድር ዞባ ደቡብ ከም ክለብ ደቡብ ኮይና ትሳተፍ እያ። ሕጂ ዝበለጸ ዕድል ከዓ ረኽቦ እዮም ኣብኡ ስለ ዝረኣዩ ኣብቲ ዝበዝሐ ውድድራት ኣብዚ ስለ ዘሎ። ሕጂ ከምኡ ዘይግበረሉ ምናልባት ከም ግዜያዊ ፍታሕ ከ ትሓስቡ ዶ? ጋንታ ሰዲድኩም ሲ ወላ ኣብዚ ክትዕስክር ምናልባት ቁጠባዊ ሕቶ ዕብይ ይብል ክኸውን ይኽእል እዩ፣ ግን ጋንታ ሰዲድካ ኣብዚ ንግዚኡ ተወዳዲራ ትምለሰሉ ወይ ተራእያ ትምለሰሉ ወይ ኣብቲ ናይ ማውንቴን ኣብቲ ኮርሶ ኣብቲ ዝተፈላለዩ ዕድመ ማለት እየ። እዚ ንዘራረበሉ እንዲና ገና መጽናዕቲ ዘድልዮ እዩ። ንሕና ከምዚ ናይ ዞባ ደቡብ ሕጂ ኣብ ዞባ ደቡብ ሲ እቲ ብፈደረሽን ዞባ ዝካየድ ውድድራት ብዙሕ ኣይትርእዮን ኢኻ። እቶም ነታ ጋንታ ግን ከም ጋንታ ኮይና ትሳተፍ ርኢ። ኣብዚ ናይ ዞባና ተመክሮ እንድሕር መጺኻ ሲ እዚ ኣብነት ክጠቕሰልካ ዝጸናሕኩ እየ። ኣብ ነፍሲ ወከፍ ውድድር መምረጺ ገጌርካ ሓደሽቲ ተጻወትቲ፣ መምረጺ ገጌርካ ሓደሽቲ ተጻወትቲ ዕድላት ክረኽብዎ ዝኽእሉስ ብዙሓት ተጻወትቲ እዮም ነቲ ዕድላት ዝረኽብዎ። ስለዚ ከም መጽናዕቲ ተዛሪብናሉ ኣለና ምስ ኣመሓዳሪ ዞባ። ክጽናዕ ግን ኣለዎ። ህውኽ ኢልና ኣብ ከምኡታት ክንኣቱ ኣይደለናን እምበር እታ ከም ሓሳብ ኣንጢልናዮ ኣለና። ጽቡቕ። እሞ መወዳእታ ሓሳብ ወይ ርእይቶ ወይ ለበዋ እንተልዩ ዕድል ክበካ። ለበዋ ሕጂ ናይ ዝመጽእ ዓመት ካላንደርና ኣውጺእና ዓዲልና ኣለና ንዝምልከቶ ኣካላት ዋላ ንሃገራዊ ፈደረሽን ያልና ልክዕ በዚ ሎም ዓመት ዝነበረ ጥራይ ዘይኮነስ ልዕሊኡ ዝኸይድ ውድድራት ሰሪዕና ኣለና። ኣብ ዝኾነ ናይ ሃገር ውድድር ከዓ ኣብቲ ዝረሓቐ ይኹን ኣብቲ ዝቐረበ ምሉእ ተሳታፍነት ክንገብር ኢና። ንበኩር እውን ኣይኮናን። ስለዚ ድሮ ናይ ባጽዕ ከም ዝብለካ ዘለኹ ተዳሊና ኣለና። ብድሕሪኡ ዝመጽእ ውድድራት እውን ኩሉ ግዜ ኣብ መስመር ኣለና፣ ድሉዋት ኣለና። በዚ ኣጋጣሚ ክላቦ ዝደሊ ግን እዘን ፈደረሽናት ናይ ንኡሳን ዞባታት ኣዝዮም ንፉዓት እዮም። ብጣዕሚ ውድድራት ኣብ ንኡሳን ዞባታት ዝካየድ ውድድር ብሚድያ ስለ ዘይመጽእ እምበር ዕረፍቲ ዝበሃል የብሉን። እዚ እዩ ከዓ እቲ ንዓና ተጻወትቲ ክንረክብ ዝገብረና ዘሎ። በዚ ኣጋጣሚ እዚ ንኩሎም ፈደረሽናት ናይ ንኡሳን ዞባታት ምስ ኣመሓደርቶም የመስግን። ብኸምኡ ክቕጽሉ ከም ዘለዎም ካልእ እቶም ተጻወትቲ እውን ብዘይ ተስፋ ምቑራጽ ኣብ ነፍሲ ወከፍ ዕድላት መዓስ ፍጠር ስለ ዘይፍለጥ ካብ ኮረሻ ብሽክሌታ ከይወረዱ ልምምዳቶም ከጽዕዎ ከም ዘለዎም ይላበዎም ማለት እዩ። ኬረ ኣቦ ወንበር ፈደረሽን ቅድድም ብሽክሌታ ዞባ ጋሽ ባርካ፣ ኣዝየ የመስግነካ። ርሑስ ሓድሽ ዓመት፣ ኣብ ትገብሮ ውድድራትካ ጽቡቕ ዕድል ይምነየልካ። ኣዝየ የመስግነካ። Thank you, thank you። ኪነቲ ጋንታታት ኣብ ደገ መብዛሕትኡ ኣብተን ንሃገር ወኪሎም ዝኸዶም ውድድራት እየን ዝርእዮም ኮይኑ ይስማዓና። ኣነ ናይቶም መጀመርያ ካብዚ ዓዲ ዝወፁ ምናልባት ኣጋጣሚ ኣብቲ ምምራፅ ኣብ ዘይተመርፁ ዓቕሚ ከለዎም ዝተፈላለዩ ዘይተመርፁ ምናልባት ወይ እቲ ኮታ ይውሕድ ዘድልዮም ተፃወትቲ ሒዞም ዝኸዱ ኣብ ዝተርፉ ኣይሰኣኑን እዮም። ዝረኣየኩም ዓቕሚ እንከሎ ኣብ ከም ዝተረፈ ዘይተመርፀ ኣብ ገለ ጋንታታት ወይ ናይ ትምህርቲ ዕድላት ንምፍጣር ከባዕልኹም መንገዲ ፈጢሩ ትረኽብዎ ኣካል ኣሎ ድዩ? ወይ ምስ ናይ UCI ዘለኩም ርክባት ምስ ተመሰልጠኒ ማእከላት ወይ ጋንታታት? ጽቡቕ፣ ብክልተ ነገር ክንሕዞ ኢና። ሃገራዊ ፈደሬሽን እዛ ድበልናዮ ሓደ ንደገ ምስ ከዱ ተራእዮም ዘብልዋ እዮም። ካልኣይቲ ስልጠና ናብ ደገ ትሰድድ ተጻወትቲ። ኣብነት ኣብዚ ዓመት እዚ ኬቨን ተኽለማርያምን ሱዛን ፍሳያን ኣብ ደቡብ ኣፍሪቃ ኣብ ናይ 2025 ማእከል መሰልጠኒ፣ ኣብ ፈረንሳ ዓወት ኣማን፣ ያፌት ሙልጌታ፣ ኬቨን ተኽለማርያም፣ ደቂ ኣንስትዮ ከዓ ቤቴል ኤፍሬም፣ ኤልዳና በረኸት፣ እዚኦም ንስልጠና ሰዲዱ ሃገራዊ ፈደሬሽን። ኣብቲ ማእከል መሰልጠኒ ናይ UCI ምስ ዝረኣዩ ከዓ ከም ካልኣይ ዕድል ከዓ ጋንታ ይወስድኦም። ከም ሳልሳይ ንበሎ ኤቨን የማነ ማልያ ሃገራዊት ጋንታ ከይለበሰ ካብዛ ዓዲ ፕሮፌሽናል ኮይኑ ወፂኡ። ከምዚ ዓይነት ወይ ከም ፕሮፌሽናላት ተፃወትቲ ወይ ገለ ከምዞም ከታተልዎም ከዓ በቲ ናቶም ፓወር ሜተድ ኣሎ፣ ካልእ ኣሎ፣ ገለ ኣሎ፣ ርክብ ዝገብሩ እንታይ ዓይነት ከም ዝገበሩ ከምኡ ገይሮም ዝኸዱ ተፃወትቲ ኣለዉ። ማልያ ሃገራዊት ጋንታ ከይለበሱ ዝኸዱ ተፃወትቲ ኣለውና። ብኸመይ ብቕዓቶም ተራእዩ? ከም በዓል ኣሌክሳንደር ኢሳቅ ናብ ባይክ ኤድ ዝኸዱ፣ ኤቨን የማነ ብመንገዲ ገዳይም ኦሎምፒካውያን ተቐዳደምትና ድዮም ፕሮፌሽናል ተቐዳደምቲ ነበሩ። ኤቨን የማነን ጴጥሮስ መንግስን። ሕጂ ጴጥሮስ ወፅእ ነይሩ እዩ ተራእዩ ኣብ ወርልድ ቻምፒዮን ኣብታ ቢንያም ዝወሰደላ ካልኣይ ኮይኑ እውን ምስኡ ከም ሳልሳይ ተሳቲፉ እዩ ነይሩ ጴጥሮስ። ኣብታ ጋንታ ግን በዚ ነመስግኖ ከም ናትናኤል ብርሃነ ተፃወትቲ ካብዛ ሃገር ኣብ ምውሳድ ዝሕግዘካ እዩ። ምክንያቱ ኣበይ ይሕሾም ከመይ ይሕሾም ንብዝሒ ፕሮፌሽናላት ተፃወትቲ ይህን ምሂን ኢሉ ብቕዓቶም ርእዩ ዘብሎም እውን ኣብ ከምዚ እውን ኣለዉ። ከምዚ ሃገራዊ ፈደሬሽን ምስ ኮሚሽን ባህልን ስፖርትን ኤርትራ እውን ተረዳዲኡ ናብተን ዝኸድወን ዘለዎ ጋንታታት ንዕኦም ዝበቕዓ እየን ኢሉ ምስ ኣመነሎም ይልእኽ እዩ። ስለዚ ብዝተፈላለየ ምክንያት ከዛ ዘምፀኸ ሕቶ ሰማዕቲ እውን ክርድኦን ደይገሸ ማልያ ሃገራዊት ጋንታ ዘይገበረ እውን ዘይተጠመተ ኣብ ደገ ካብ ውሽጢ ሃገር እውን እንድሕር እታ ጋንታ ዝፀውዐቶ ብምእኹል መንገዲ ጸዊዓቶ ንዕኡ ትበቅዕ ኢልና ኣሚንናላ ንሰዶም ምዃንና። ኣብነት እዞም ዝበልኩኻ ክልተ ተጻወትቲ ኣለውና። ስለዚ ስልጠናታት እውን ከምዚ ክንብሎ ጸናሕና ኢና። ሕጂ ብዝተፈላለየ ምኽንያት እዮም ዝኸዱ። እዚ መስል እቲ ርክብኩም ሱ ደሓን ዘሎ ማለት እዩ። ጽቡቕ እዩ። ምስ UCI ወይ ንስልጠና ኢልካ ትሰዶም እቶም ተጻወትቲ ኣብኡ ተራእዮም ጋንታ ይረኽቡ። እንተዘይረኺቦም ከኣ ኣብ ኣሎ ከም በዓል መዋእል ጊላይ፣ ኤፍሬም ገብረሂወት እኮ ኣብ ምስ ሰደድናዮም ኣብቲ መሰልጠኒ እኮ ብቕዓቶም ሪኦም ሰዲዶምልና ክሳብ ሕጂ ይጸውዕዎምን ክጸውዕዎምን ተስፋ ንገብር። እንተ ደኣ ኣብኡ ሪኦሞም ከኣ ሕጂ ያፌት ሙልጌታ ድሕርቲ ስልጠና እኮ ምስ ናታን መድሃኔ እዚ ዕድል እዚ ረኺቦም ንብል ኣለና። ዓወት ኣማን እውን ካብቲ ማእከል መሰልጠኒ UCI ወጺኡ ሕጂ ናብ ካልእ ጋንታ ተጠሚቱ ናብ ቱርኪ ይግዕዝ ኣሎ ማለት እዩ። ስለዚ እዚታት እዩ እቲ መስርሕ። ብስልጠና ትልእኽ፣ ብዝመጾም ጻውዒት እውን ክትሰድድ ትኽእል ኢኻ። ከይዶም ንሃገር ወኪሎም ኣብ ዝወዳደሩሉ ጋንታታት ምስ ጠመትኦም እውን እዚታት ብዝተፈላለየስ ንሕና ጥራሕ እቲ መስርሕ ሕጋዊ ይኹን። ወልደማርያም፣ ናይ ዝሓለፈ ናይ ዞባ ማእከል ተንኪፍናያ ሰብ ሰሚዕዋ ክኸውን እዩ፣ ወላ ሕጂ እውን ተንኪፋ ጸኒሓ። ሕጂ ግን ሓድሽ ዓመት እዩ ዝመጽእ ዘሎ፣ ብሓድሽ መንፈስ እዩ ክጅመር እቲ ውድድራት እሞ እቲ መደባትኩም ሒዝኩሞ ዘለኹም ከመይ ኢኹም ተዳሊኹም ዘለኹም? ንዞባ ማእከል ወኪልካስ መብርሂ ክትበና ናይ 2026። ኦኬ፣ ጽቡቕ፣ ንዝሃብካኒ ዕድል የመስግነካ ሙሴ። ቀጻሊ ንብሽከታ ኣመልኪትካ ንትገብሮ ኢንተርቪው እውን ብጣዕሚ ምስጋናና ወሰን የብሉን፣ ብስም ፌደሬሽን ብሽከታ ማለት እዩ። 2026 ከም ኣቐዲሙ ሳንዲያጎ ክብሎ ዝጸንሐ ናይ ሃገራዊ ፌደሬሽን ቅድሚ ከባቢ ሰለስተ ሰሙን ኣቢሉ በጺሑና እዩ ካላንደሮም። ንሕና ምስኡ ብዘይጋጮ ካላንደር ናይ ዞባ ማእከል ተሰሪሑ ንጋንታ ተዓዲሉ ከም ዘሎ ይፍልጦ ዘለኒ። ናይ 2026 ካላንደር ብመኽፈትን መዳለውን 2026 ዕለት 18 ወርሒ 1 ክጅምር እዩ ውድድራትና። ዕለት 18 ወርሒ 1 ቀዲምና ኢና ንጅምሮ ዘለና። ዓሚ ብጣዕሚ ተቐዳደምትና ጋንታታትና ሲና ኢና ብዝተፈላለየ ምኽንያት፣ ሓደ ዘሕዝን ብጣዕሚ 2025 ዘሕዝን ጉያት ኢና ማለት እዩ። ፌደሬሽን ብሽክለታ ዝተፈላለየ ምኽንያት ውድድር ኣይተኻየደን። ንሕና እውን ከም ሰብና ጽቡቕ ኣይስማዓናን እዩ ምባል ኢለ። ዕለት 18 ዕለት 5 መኽፈቲ ኣለና። ከም መምዘኒ ብቕዓት ንብሎ። ብድሕሪኡ ዕለት 1 ወርሒ 2 ዝኽሪ ብሽክለታ ዝሓለፉ ካልኣይ ጸወታና ዕለት 15 ወርሒ 2 ኣብ መንጎ ናይ ሃገራዊ ፌደሬሽን ኣብ ባጽዕ ውድድር ኣላቶም። ንዓ ክፍቲ ገዲፍናያ ኣለና ማለት እዩ። ዕለት 1 ጀሚርና ዝኽሪ ብሽክለታ ዝሓለፉ ዕለት 15 ከኣ ወርሒ 2 ክንውድእ ኢና ማለት እዩ። ብድሕሪኡ ዓለማዊ መዓልቲ ደቂ ኣንስትዮ ኢልና ዝሰራሕናዮ ውድድር ኣሎ። ዕለት 1 ወርሒ 3 ድሕሪ ዓለማዊ መዓልቲ ደቂ ኣንስትዮ ዙር ዞባ ማእከል ኢና ሰሪዕና ዘለና። ዙር ዞባ ማእከል ከምዚ ዝረኣናዮ 2025 ኣይተኻየደን። ኣብ ዝመጽእ 2026 ግን ናብ ቅድሚት ስሒብናዮ ኣለና። ካላንደሩ ወርሒ 3 ክካየድ እዩ ማለት እዩ። ካብ ዕለት 15 ክሳብ ዕለት 22 ናይ ኣወዳት ናይ ኤሊት ክካየድ እዩ ማለት እዩ። ናይ ኣዋልድ ከኣ ካብ ዕለት 23 ወርሒ 3 ክሳብ ዕለት 29 ወርሒ 3 ከነካይድና ንክልተ ሰሙን ዝዝርጋሕ እዩ ኮይኑ ዘሎ ማለት እዩ። ድሕሪ ኣስመራ ክራይተርየም ኣለና። ከምቲ ኩልና ንፈልጦ ክራይተርየም ሓደ ሕይል ዝበለ ውድድር፣ ሕጽር ዝበለን ስፒድ ዝተሓወሰን ውድድር እዩ። ዕለት 19 ወርሒ 4 ከነካይድ ኢና ማለት እዩ። ድሕሪ ኣስመራ ክራይተርየም ዋንጫ ናጽነት እዩ ዘለና። ዋንጫ ናጽነት ከምቲ ዓሚ ዘካየድናዮ ሰለስተ ውድድር እዩ ዘለና። ዕለት 3 ወርሒ 5፣ ዕለት 10 ወርሒ 5፣ ዕለት 17 ወርሒ 5 ዋንጫ ናጽነት ክካየድ እዩ። ድሕሪ ዋንጫ ናጽነት ዋንጫ ሰማእታት፣ ዋንጫ ሰማእታት ከኣ ከምቲ ዓሚ ዘካየድናዮ ናይ ሰለስተ መዓልቲ ውድድር እዩ ዘለዎ። ናይ ሰለስተ ሰሙን ማለት እዩ፣ ሰለስተ ግዜ። ዕለት 31 ወርሒ 5፣ ዕለት 7 ወርሒ 6፣ ዕለት 14 ወርሒ 6 ከነካይድና ዋንጫ ሰማእታት። ድሕሪ ዋንጫ ሰማእታት ቁሩብ ናይ ክረምቲ ወርሒ 7ን 8ን ኣሸጋሪ ስለ ዝኾነ ውድድር ክሰርዕ ናይ ገለ ወርሕን ሰለስተ ሰሙን ከባቢ ዕርፍቲ ኣሎ። መዳለዊ ዙር ዞባ ማእከል ኢና ብድሕሪ ሰሪዕና ዘለና። መዳለዊ ዙር ዞባ ማእከል ዕለት 23 ወርሒ 8 እንደገና ካልኣይቲ ጸወታ ካብ ዕርፍቲ መጺኦም ተኺሎም ናብ ውድድር ናብ መዳለዊ ካብ ነእትዎም ክልተ ጸወታ ኢና ሰሪዕናሎም። ዕለት 30 ወርሒ 8 ከኣ ማለት እዩ። ድሕሪ መዳለዊ ዙር ዞባ ማእከል ዘዋሪት ዋንጫ፣ ዘዋሪት ዋንጫ ምስ ኣካየድና ዘዋሪት ዕለት 6 እየ። ዕለት 6 እዩ ክጅምር ድሕሪ መዳለዊ ማለት እዩ። ዕለት 6 ወርሒ 9፣ ዕለት 6 ወርሒ 9 ተኻይዱ ክሳብ ዕለት 20 ወርሒ 9 እዩ። ንክልተ ሰሙን እዩ ዝኸይድ። እዚ ዙር ኣይኮነን፣ ዘዋሪት እዩ። ሰንበት እንድሕር ጌርና ሶሉስ፣ ሶሉስ ጌርና ኸዓ ሓሙስ እናበልና ናይ ደቂ ኣንስትዮን ናይ ደቂ ተባዕትዮን ውድድር ከነካይድ ኢና ማለት እዩ። ንክልተ ሰሙን እዩ እዚ እውን ዝዝርጋሕ። ዙር ኣይኮነን፣ እዚ መዓልታዊ ዝካየድ ኣይኮነን። ድሕሪ ዘዋሪት ዋንጫ ናይ ውልቂ ናይ ግዜ ውድድር ኣለና። ብውልቂ ተወዳደርትና ግዜ ውድድር ዘካይድሉ ማለት እዩ። ዕለት 4 ወርሒ 10 ክኸውን ኣሎ። ድሕሪ ናይ ውልቂ ናይ ግዜ ውድድር ሻምፒዮን ዞባ ማእከል ኣለና። ሻምፒዮን ዞባ ማእከል ከኣ ከም 2024 ዘካየድናዮ ማለት እዩ። ናይ ክሮኖን ናይ ጽርግያን ውድድር ኢና ከነካይድ። እዚ ከኣ ንሰለስተ ጸወታ እዩ ዝኸይድ ማለት እዩ፣ ምስ ናይ ክሮኖ ሜተር ሓዊስካ። ድሕሪ ሻምፒዮን ኣስመራ ክላሲክ ኣለና። ዕለት 1 ወርሒ 11 2026 ኩሎም ፕሮፌሽናል ተጻወትና ተመክሮ ንምቕሳም ነዞም ናይ ዞባ ማእከል እውን ዝሳተፍዎ ብዕርፍቲ እዚ ውድድራቶም ወዲኦም ኣብ ኣስመራ ኣብ ዝመጽኡ ግዜ ዕለት 1 ወርሒ 11 ከኣ ኣስመራ ክላሲክ ናይ ኣስመራ ዕብይ ዝበለ ውድድር ከነካይድ ናቲ መደባት 12 መደባት ሒዝና ተበጊስና ኣለና። ኣይ ሆፕ ብምሉእ መደባትና ኣብ ተግባር ክነውዕሎ ኣምላኽ ሓግዘና። ንሕና ተዳሊና ኣለና እብል ብወገነይ። ጽቡቕ። ዓንደማርያም፣ ናብ ዝሓልፍ መደብ። መልእኽቲ ወይ እውን ከም ሕቶ መሳል ናብቲ ሃገራዊ ፌደሬሽን እንተልዩ? ሃገራዊ ፌደሬሽን ብዙሕ ተፋኒናን ተመላሊናን ንኸይድና ብዙሕ ዝሓቶ ሕቶታት የብለይን። ግን ቁሩብ እንታይ ዝክርታ ኣለና ኣብዚኣ ገለ ተቐዳደምቲ እውን ካላንደር ምስ ረኣዩ ገለ ሰልጠንቲ እውን ትማል ደዊሎምለይ ነይሮም። ጁኒየርን ዩዝን ተቐዳደምትና ተሃሲቦም ኣለኹም፣ ብሓንቲ ውድድር ሽልማት ትህቦም ኣለኹም፣ ስለምንታይ ከም ዝኸውን ኩሎም ዘይተሳትፎም? ኣብ ዝሓለፈ ንሕና ቅድሚ ፌደሬሽን ምምፃእና እውን ተቐዳደምቲ ዩዝ ኣብ ማውንቴን እዮም ዘካይድ ነይሮም። ምስቶም ማውንቴን ተመዲቦም እዮም ውድድራቶም ዘካይድ ነይሮም። ሕጂ ስለምንታይ ከምኡ ዘይትገብሩ? መረረ ገለገለ ሰልጠንቲ ትማል መፂኒ ሓቆም እዮም። ሰክረክ ማውንቴን ዝገብሩ ነይሮም ተዝኾኑ እሶም እቶም ሳልሳይ ዲቪዥን እቶም ጁኒየር እውን ቀጥታ ተዳኮሶም ገበሩ። እቲ ውድድር ሕጂ ብስሩዕ ምኸደ ነይሩ። ኣብዚ ግን እንዳኣባራረና ኢና ነፃወቶም ዘለና። ዩዝን ጁኒየር ሓደ ሰንበት ጁኒየር ተግቢርና ኣብቲ ሓደ ሰንበት ከዓ ብሓንሳብ ከነግሮም ከይና ኪሎ ሜትር ኣዚና ንፍፅሮ ዘለና። ኣብዚ ቁሩብ ምርድዳእት ክንገብር ኢና ምስ ጋንታታት ምስ ፌደሬሽን ምስ ኣካላት ፌደሬሽን እውን እዚ ሓበሬታ ነቲ ዝምልከቶ ፌደሬሽን ከብፅዓ ኣነ እንታይ ምዕባለታት ክመፅእ እዩ ክርኢ ኢና ማለት እዩ። ሃገራዊ ፌደሬሽን ግን ተመላሊእናን ተሳኒናን ስለ ንኸይድ ብዙሕ እዝን እዝን ድብሎም ኣይብለን። ፅቡቅ። ዓንደማርያም፣ ርሑስ ሓድሽ ዓመት እምነየልካ፣ ዕዉት ዓመተ ስፖርት እውን እምነየልኩም ንኩላትኩም። ኣብቲ ግዜ ኣሜን፣ ውድድር ኣሜን። ኣብ ዝተፈላለዩ እዋን ክንራኸብ ኢና። የቐንየለይ። ኣሜን፣ ኣሜን። ምሸላ ኣሜን። ርሑስ ሓድሽ ዓመት ንዓኻ ከማን ምስ ኩሎም ስድራኻ መሳርሕትኻ። ፅላይን ኣብዛ ናይ ዓንደማርያም ግን እንታይ ክምልአሉ ደሊ፣ ኩሉ ግዜ ተንኪፍዋ ነይሩ። እቲ ዩዝ ምስ ማውንቴን መኸዲኦም ምኽንያት ተካእቲ ናይቶም ቀዳማይ ዲቪዥን እቶም ጁኒየር እዮም። ስለዚ እቶም ጁኒየር እኹል ኪሎ ሜትር ንክረኽቡ ተባሂሉ ንሕና ኣብ ዝነበርናሉ ኣብቲ ዞባ ከምዚ እዩ ነይሩ እቲ ውድድር። ሕጂ እውን እንታይ ክብል ዝደሊ፣ እቲ ኩሉ ግዜ ናይ ፌደሬሽን ማንዴት ወይ ናይቲ ፌደሬሽን ስራሕ ኣብ ኣሰልጣኒ ኣብ መወልቲ ጋንታ ወይ ኣብ ጋንታታት ክብሪ ኣለና እንዲ ኩሉ ግዜ፣ ግን ዘዝግብኦ ሰብ ክሰርሕ ኣለዎ። ንስኻ ወዳቢ ኣካል ተደኣ ኮይንካ ኣብዚኣን ኣብዚኣን ተሰሪዓ ኣላ፣ በዚኣ ኺድ፣ ኣብዚኣ ኣብዚኣ ኣላ ኢልካስ ክትውድብ ጥራይ ዘለካ። ንሰብ ኣብቲ ናትካ ማንዴት ክተእትዎ ይብልካን ወይ ኣብቲ ናትካ ናይ ስራሕ ሳይካ ተእትዎ ይብልካን፣ ኣብቲ ናቶም ከዓ ክትኣቱ የብልካን። ስለዚ እስኻ ትውድኦ ባዕልኻ ትውድእ፣ እሶም ዝውድእዎ ከዓ እሶም ይውድኡ ኣይኮነን። ግን ተዘራሪብካ ልክዕ እዩ ናይ ሕውነት ወይ ናይ ቤተሰባዊ ስራሕ ተረዳዲእኻ ክትከይድ ትኽእል ኢኻ። ኣብ ዘይትረዳድአሉ ሓሳብ እንተመፂኻ ግን በታ ናትካ ስራሕ ናትካ እዩ እቲ ስራሕ፣ ናትካ እዩ እቲ ስልጣን። ስለዚ ስልጣንካ ክትጥቀመሉ ትኽእለሉ ግዜ ኣሎ፣ ምስ ኩሉ ተረዳዲእኻ ትኸደሉ ከዓ ኣሎ። ናይ ሃገራዊ ውድድር ውሕደና ኣሎ እሞ ዝበዝሕ ምክንያቶም ተፃወትናስ ኣብኡ እዮም ዝረኣይቶም ናይ ዞባታት ከመይ ዘሎ ናይ ሎሚ ዓመት ሰሪዕኩሞ ዘለኹም እቲ ዋሕዲ ዝብል ዘሎ ኸ ትቕበሎ ዲኻ? እዛ ድበልናያ ኣንተ ወይ እንድያ ካላንደር በታ እስኻ ዝሃብካዮም ንኩሉ ኣይሳተፍዎን እዮም። ከተብዝሖ ትኽእል ኢኻ። መጓዓዝያ፣ ባጀት ይብሉኻ፣ ነዘን ተወሰና ትሰርዓሎም። ናይ ብሓቂ ንምንታይ ኣቐዲምናስ ናይ ደቡባዊ ቀይ ባሕርስ ክንሓቶ ጸኒሕና እንታይ ኢሉ? ንምንታይ ኣብ ኩሉ ዘይትሳተፍ ባጀት ይብለካ። እቲ ሓደ ናይ ሓደ ዞባ እውን ባጀት እዩ ዝብለካ። ቀጻሊ ንኣብነት ሲ ዞባ ማእከል ሲ ክንደይ ተቐዳደምቲ ኣለዉ? ንዓ ንጋሽ ባርካ ኺድ ኢልካዮም ክልተ ሰለስተ ግዜ ኩሉ ዞባ ማእከል ተጌርካዮ፣ ኩለን ዞባ ማእከል ከዓ ዓመት ክንደይ እየን ክመጻ ከለዋ? ሓንቲ ውድድር ክልተ ውድድር ክትሰርዓለን ትኽእል ኢኻ። ኩለን ናብ ዞባ ማእከል ክመጻ። ናብ ዞባ ጋሽ ባርካ ክትሰርዕ ተኮይንካ ከዓ ሓንቲ ውድድር ክትሰርዕ ትኽእል ኢኻ። ኩለን ክመጻኻ። ተደጋጋሚ ባጽዕ እንድሕር ወርሒ ሓደ ሰሪዕኻስ ባጀት ገይረን እየን ንባጽዕ ክኸዳተን ጋንታታት እውን ወይ ተን ዞባውያን። መይስካ ባሮንቲ ትብለና ኣለኻ። ኣብዚ ከተብዝሖ ካብዚ ንላዕሊ ትኽእል ኢኻ። ገሊኡ ከዓ ብሰንኪ ናቶም ዘይምስታፍ እዩ ዝሰጋገር ዘሎ። ክልተ ውድድር እኳ ናይ ሎሚ ዓመት ተሰጋጊሩ እዩ ብዘይ ምስታፎም። ገሊኡ ዘይሳተፍዎ እዩ፣ ገሊኡ ከዓ ብሰንኪ ባጀት ዝብልዎ እዩ። ንዖ እዚ እቲ ከዓ ኣብ ዞባዊ ግን ክበዝሕ ኣለዎ፣ ክሕይል ኣለዎ። ውሽጣዊ ዓቕሚ ናይ ዞባኻ ጥራይ ኢኻ ከተሕይል ዘለካ። እቲ ናይ ሃገራዊ ውድድር ዝበሃል ዘሎ ሽዱሽተ ዓይነት ውድድር ግን ንኩሉ ከማን ክሳተፍዎስ ኣይከኣሉን ዘለዉ። ኣብቲ ዝገበርኩሞ ናይ ዓመታዊ ገምጋም ገለ ካብቲ ብድሆታት ኩልና ንፈልጦ ኢና፣ ናይ ብሽክለታ ንዕጥቂ መሳርሒ ናይቲ ዓውዲ ይውሕድ ኣሎ እሞ ነዚ ንምፍታሕ እንታይ ትገብሩ? ቀጻሊ ነቲ መሳለጥያ ነዚ ዕጥቂ ስፔር ቀጻሊ ይግምገም እዩ። ተስፋ እውን ይወሃቦ እዩ። ንሕና እውን ብተስፋ ኢና ቀጻሊ ንጽበ። ተደይ ኮይኑ ቀጻሊ ይሕተተሉ እዩ፣ ይዝረበሉ እዩ። ኣብ ገምጋም ይኹን ኣብ ርእይቶ ይኹን ከምኡ እውን ዋላ ፕላስ እታ ሃገራዊት ጋንታ ንባዕላ ክትገሽ ከላ እኮ ከምኡ ዓይነት ተሓቲቱላ እዩ። ዕጥቃ፣ ስፔራ፣ ብሽግለታ ከምኡ ዓይነት ተሓቲቱላ እዩ ትገይሽን ትመጽእን። ኣብዚ ዓመት እዚ ከዓ ድሕሪ ክንደይ ውረድ ደይብ እኳ እዩ እኹል ዕጥቅን ብሽግለታን ረኺባ ከይዳ ዘላ። ስለዚ ኩሉ ግዜ እቲ ሕቶ ይሕተት እሞ መዓልቲ ሓልዩ ከዓ እዩ ዝምለስ። ኩሉ ብሓንሳብ ክኸውን ኣይክእልን እዩ። ስለዚ ዝረኣናዮ ሃገራዊት ጋንታ ኣብ ሎሚ ዓመት ኣብ ኬንያ እኮ ብምሉእ ዕጥቂ ይኹን ብምሉእ መወዳደሪ ብሽግለታ ናይ ታይም ትሪያል ናይ ግዜ ይኹን ናይ ጽርግያ ሰኒቓ እያ ተወዳዲራ። ከምኡ ዓይነት ነተን ካልእ ጋንታታት ሕጽረት ዘለወን ከዓ ተስፋ ንገብር። ኩሉ ግዜ ብመንገደን ይሕተት እዩ፣ ብመንገድና ይሕተት እዩ። ተስፋ እውን ኣሎ። ናይ ብሓቂ ጋንታታት ኣብዚ እዋን እዚ ብሳይክል ይኹን ብስፔር ይኹን ብዕጥቂ ይኹን ጎደሎ እየን ዘለዋ። ሰን ተጎዲለን ከዓ ሃገራዊት ጋንታ ጎደሎ ማለት እዩ። ስለዚ ተመላሊእካ ኣብዚ 26 ገለ ዝምልከቶ ኣካል ፍታሕ ገይሩ ነዘን ጋንታታት ኣዕጢቑ ናብቲ ዝለዓለ ከብፅሐልና። እሞ እቲ ሓድሽ ዓመት ንጅምር ኣለና። መደባትኩም ከ ኣብቲ ሓድሽ ዓመት ከመይ ዘሎ? ሓደሽ ውድድራት ተኣትዮም ድዮም ወይ ክትገልጸልና? ድማ እቲ ሃገራዊ ንብሎ ከምቲ ኣቐዲምና ተንከፍናዮ ብናይ ፈንቅል ሕጂ ኣብ ወርሒ 2 ዕለት 7ን 8ን ብጁኒየር ጁኒየር እዩ ክካየድ። ድሕሪ እቲ ዝዓበየ ውድድር ኣብ ሰለስቲአን ዞባታት ዝካየድ ቻምፒዮን ኤርትራ እዩ። ከምኡውን ናይ ዩዝ ኣለና፣ ናይ ክራይተሪየም ኣለና፣ እቲ ማውንቴን ባይክ ዓመታዊ ዝካየድ እውን ኣለና። በብዕለቱ ካላንደር ዘርጊሑ ኣሎ። እቲ ናይ ደገ ንብሎ ውድድር ወይ ኣህጉራዊ ውድድራት ከዓ ዙር ሩዋንዳ ካብ ወርሒ 2 22 ዝጅምር ኣለና። ቻምፒዮን ኣፍሪቃ ኣለና። ኣብ ቱርኪ ዝካየድ ዙር ኣለና። ከምኡውን ብዓብኡ ወርልድ ቻምፒዮን ኣሎ። እዛ ናይ ኦሎምፒክ ዩዝ ኣብ ሴኔጋል ትካየድ እውን ኣላ። ስለዚ ኣብ በዓል ሞሮኮ፣ ቤኒን ኮሚታት እውን እንድሕር ደኣ ኩሉ ንዓና ዝምችእ ኢልና ሓሲብናዮ ከዋፅእ ዝኽእል ተፃወትና ኩን ዓቕሞም ዝፍትሸሉ፣ ነጥቢ ንሓፍሰሉ ብሃገር፣ ከምኡውን እሶም ዝጥመትሉ ንኩሉ ኣረኣኢኻ እዩ እዚ ውድድር። ከምኡ ንዓና ይኸውን እዩ ንብሎ ውድድራት እውን ክንሳተፎ ኢና። ጽቡቕ። ዞባዊ ርክባት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተኽሊት ኢሳቅ ሳንዲያጎ ኣዝየ የመስግነካ። ንዓኻን ንስድራኻን ርሑስ ሓድሽ ዓመትን በዓል ልደት ይምነየልካ። ኣዝየ የመስግነካ። ዕዉት ውድድር ይምነየልኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣